ሆነ ከመወዳእታ ጊዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ዝገበረልና ይቅረብ ባህል እግዚአብሔር አቦን ጎይትና አምላክናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ይሐልውናን አቅርብናን ተቀበልናን ተማቅብናን አትናናን ክሳዕዛ ሰዓት ዚያውን አብፅሕና እየሕጁን በዛ ቅዱስ ስዕለት ዚያን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚአብሔር አምላክናን ልሙነለና ጎይታና እግዚአብሔር ኩሉ ትሕዛ አቦን ጎይትና አምላክናን መድኃኒናን ኢየሱስ ክርስቶስ لعل كل جبرن من تقول جبرنا وش تقول جبرنا مسكنك كلنا سلسور كنان زرد خنان زحل خنان نبخاون سلز قرب كنان تقبل كنان سلزعو كنان زتنا خنان كسعادة سعاد يعون سلزبت خنان مسكنك أو جويتاي قرب لنا أو مفكر سب سلزن لمنك كلنا كم حرت كون دل لنا إذا قدس على زيان كل زمن وطنان نأخاب بنفرح بفصم سلام كم فصم عبنا كل قناتين كل مكران حبوب نقول زغني كل جبر شيطان مخروق فع السبات من لعل سلان أو جويتا كبير كاب كله حزب خاون أرح كاب زرياز قدوس بتعزون أرح زت عمن زحيشن أزلنا تمنى نكربتن كل حاجة سلان كرر السلطان ذهب كنا نسخة ما كل خفاء حننا بالا حنان برنا فتنا يتلتون حد ودخا قتنا ملخنا ندحنا يذكر سس من تفرق سبيل بزجبر محرت نقرتان مساقا معرم حوم زغنا منفذ قدسن مسجانا صنعة بؤزل لك على من كل ساعة نزل علم آمين مين السحام وزمر مزمور 50 حدا نوع أملاك كم سالخ محرني كم تعبير راخ أبساي دمسس كأبساي تبيك حسبني كبحاتي بناتريني أنا أبساي فلت علىهم حتى كل جزيء كل ما يزرب خاص عدد فرغان صون كاتر كبس أنا أخذ عبدلكم أكون مخاك يجوركم نهوا أبسات ولدكم كبحاتي أنا ستني من حق أوستي خاطر لي أحبوا أنتم محرني أنت بصاري سوسم عزاترين أبرد تقوله سبني تنزقت كأين عصم تحقوسات بعتان حقوسنا اسمعني ذهب حتياتي كله نبزل أبساي ونمسسه وعملاق طريق اللي بفتر لي سنة منفذ كاوي تحدث كابقات كاي تربيني كل منفذ كاي تقدفني حقوس مرحان كامل لسلي بفقادني منفذ وندقفني ما قد دخلنا منفذ عمرهم إيه حتى أنا بقاهم لسئيب وعملاق مرحاني كابل هذا ما نقفني لساني صدق حق الكتب له إيه ويتاي أفاي مسجانا خنا قرص خنا فريق فت مسوعة بها بلكاني تزيكون اسمه أروك الكانرة مسوعة مرة رايت وقاني غمو مسوعة عملاق صور منفسي وعملاق نصبرم كنت نبايت نقانيها نسيم تسجها سنة كبر الله مكاتي أتي أرسالهم ددا شو مسوات صدق بزحر مسواتي بملء مسوات بهاك بالكايم شو عم مسوي خا راح أقرب بالكايم هللويا صلاة زياد كاسن كرسون قسين أملاخين مسجان قرب له حتى أعطيك حد قال لك أقل منه مزمور 230 وإግዚአብሔር ካብ ዓሚቕ ናባኻ ኣውሆ ጎይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተ ተቋጻጸርካስ ጎይታዬ መን ደው ክብል እዩ ግና ከምእንቲ غፈሮኻ የቕሬታ ምሳኻ ኣሎ ንእግዚአብሔር እጽበ ነብሰይ ንእግዚአብሔር ትጽበላ ብቓሉ እውን ተስፋ ገብር ኣለኹ حلفاتهم وقحتها الصبي حلوتي هو حلفاتهم وقحتها الصبي حلوت نفسين إجزابير تصبي ولا سهلي أو إجزابير بزح مدحان كأوي مو وإسرائيل إجزابير تصبيو نسون إسرائيل كاو كل عواسو خدحنا إيو هاليلويا أمين هاليلويا مزمور 231 وإجزابير لبي تعبي قاعدتي كالعلاي بلان العبين ذي استوعبوا النجار أي ملالس إن نفسي هذا كواس قبل كوا كم تبز حدا جهزان أبغى في عدي نفسي كم تبز حدا جهزان أرايكم ويا تاسرائيل كافرين زلال بجزاير تسفى جبر هاليلويا أمين هاليلويا وإجزاير نداود كل ما قرأوا ذكروا نسون إجزاير كم زمحلي وتا إجزاير محدري نتناي أقوم سلطان ساعة زيركبسي بحكي نافدون كان بيتي عياتون أمن سفعرتي أيديدن نعنتي دك أسفمرو عينيون سلام تأهيدن إلو نتناي أقوم سلطان كم التمباسعي ذكرون إنه بزعما أب إفراد السمعنا أمرور يعار خبنايا نعم حضوراتنا أمرجز أقولون سدد وبزابير نسخان تابوت حيل خان تنسد نابوتا عرفت خانعة كهنات كات صدقي البصو قدسان كات ما إلدي ولو من أنت داود باريخا إلكان دزق نوكا أيتملس إجزاءهير داود كافر غرسخا أبسبان كاقمت إيه ولدكا خداني نتيزم هرمون مسكري انت حلو ولدهم لما أبسبان كان حوا رفيق الموت إيهم إدو بحكي محللو كاو أيتر حقني إجزاءهير نسيان حالي وإيمو محدر يخد كون بحدا زي أنا حوار معرفتي إياه بهيجي يا إيه أمو
أبزي أخذ بريه نسيساي أتصبي أخباره ندخلت إنجيرا خصبهم إيه نخاناتا ندخل كلبسهم إيه لسانا بحوس إلى الكبلو إيه أبن داوود كبكل إيه نقوبة إيه مبرهتي أعدانو نسألة النوري كلبسهم إيه أبن علي إكنا زودي خنصبارة إيه هالوديا آمين هللويا إنه أحوات بحاد حابيرهم كنبروس كندي سناين كندي تعمنيو كم تقبور زيتي أبرسي أبجحمي عارون نابتي زفر لبسو زورد إيو እግዚአብሔር አባ በረከትን ህይወትን ንዘለዓለም አዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ አሜን ሃሌሉያ። መዝሙር 134 ንዑ ንእግዚአብሔር ነመስግኖ አቱም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር አመስግንዎ። ኣብ መቅደሱ ኣዳውኩም ኣልዕልኩም ጸልዩ ንእግዚአብሔር ከዓ አመስግንዎ። ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽኩም። ሃሌሉያ አሜን ሃሌሉያ። ኣብ ጥቃርባታት ባቢሎን ተቐመጥና ንጽዮን ምዘከርና ብኸና መሰንቀታትና ኣብቲ ኣብዓ ዘሎ ዕቦላ ሰቐልና እቶም ዝማረኹና ናይ መዝሙር ቃላት ካባና ደለይቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበለኹን ሕጎስ ለመኑና ከመይ ገርናማ መዝሙር እግዚአብሔር ኣብ ምድጓና ክንዝምር ኢየሩሳሌምን ተረሲዕክስ የማነይቲ ኢደይ ትረስዓኒ እንተዘይዘኪረክን ኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብትን ሓገይ ትጣበቕ ወእግዚአብሔር ነቶም ኣፍርሱ ቁሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓኑ ዘለኩ ጓል ባቢሎን ሕነት ዝገበርክና ዝፈድየክ ምስጉን እዩ ንህፃናት ክሕጁ ኣብ ከውሒ ዝጭፍልቆም ምስጉን እዩ። ሃሌሉያ አሜን ሃሌሉያ። መዝሙር 138 ብምሉእ ልበይ ኣመስግነካ ኣብ ቅድሚ መላእኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ዕቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ንነብሰይ ኣበርትዓኸያ ጎይታዬ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚአብሔር ዓብዪ እሞ ብዛዕባ መገድታት እግዚአብሔር ክዝምሩ እዮም። እግዚአብሔር ልዑል እሞ ንትሑት ይርዮ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማኒት ኢድካ እውን ተድሕነኒ። እግዚአብሔር ክፍጽመለ እዩ ጎይታዬ ጸጋኻ ንዘለዓለም ይነብር ንተግባር እዳውካ ኣይትሕደጎ። ሃሌሉያ አሜን ሃሌሉያ። መዝሙር 141 ጎይታዬ ናበኻ እዊ ኣለኹ ቐልጢፍካ ምጸኒ ክጽዋዓካ ከለኹ ድምፀይ ጽንበሎ ጸሎተይ ኣብ ቅድሚኻ ከም ዕጣን መልዓል ኢደይ ከም መስዋዕቲ ምሸት ይኹን። ጎይታዬ ናፈይ ቀፊር ግበረሉ ደገ ኸናፈረይ ሓሉ ምስ ገበርተይ ከይረሲነት ከይገብርሲ ንልበይ ናብ ክፍኣታይ ተዘንብሎ ኣነ እውን ካብቲ ጥዑም ብልዖማ ይብላዕ ጻድቕ ይብቃዓኒ ለውሃተ እዩ ይዝለፈኒ ዘይትርሲ እዩ ርእሰይ ኣየበዮ ጸሎተይ ገና ብግእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትናኹም ኣብ ሲኦል ተበተነ። ወእግዚአብሔር ጎይታዬ ኣዓይንተይ ናበኻ እየን ናበኻ እውከል ኣለኹ ንነፍሰይ ኣይትኸዓዋ ካብ ዘጻወዱለይ መጻወድያን ካብ መፈጠራ ገበርቲ ከይንሓልወኒ ኣነ ክሓልፍ ከለኹ ስረሲኣና መጻወድያ እዮም ይውደቑ። ሃሌሉያ አሜን ሃሌሉያ። መዝሙር 142 ብዓወታ ናብ እግዚአብሔር እዊ ብድምፀይ ናብ እግዚአብሔር እምህደል ኣለኹ ወሃያ ቅድሚኡ ቁዑ ሽግር ያቅድሚኡ እነግር መንፈሰይ ኣብ ውሽጠይ ምስ መሃመነ መገደይ ፈለጥካ ኣብታ ዝሓልፋ መገዲ መፈጠራ ሓቁሌ ኣብ የማን ቅድሚት እሞርአ ዝፈልጠኒ የልወን መዕቆብ ዝኣንኩ ንነፍሰይ ግድ ዝገብረላ የልውን ወእግዚአብሔር ናብኻ እውኹ ንስኻ መዕቆቢ ኣብ ምድሪ ሄዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓይሎምን እዮም እሞ ካብ ሰጎግተይ ኣናግፍኒ ንስምካ ክማሱስ ነፍሰይ ካብ ማእሰርታ ኣውፅያ ሰናይ ክትገብረለይ ኢኻ እሞ ጻድቃን ክኸብኒ እዮም። ሃሌሉያ
آمين هللويا. مزمور 146 هللويا نفسي نእግዚአብሔር አመስግኒ በህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሓቐንኡ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝህሉ ንጥቁዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዕንቲ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቆብ እግዚአብሔር ንዘኽታምን መበለትን የአልዮም ንመገድረሲ አንገና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላኪ ንውሉድ ወለዶ ይነግስ ሃሌሉያ ሃሌሉያ መዝሙር 147 ሃሌሉያ ንአምላኽና በመዝሙር ሙዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም እተሰብሩ ይፍውስ ንቁስሎም ይዝንን ቁጽሪ ከዋኽብቲ ይቆጽር ንኹላቶም በብስሞም ይሰምዮም ጎይታና ዓቢ እዩ ሓይሉ ብርቱዕ እዩ ምስትውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር በመምሳው ዘምሩሉ ንኣምላኽና ውዳሴ በመሰንቆ ዘምሩሉ ነቲ ንሰማያት ብደበና ዘጎልብቦ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምሕለሉ ጨጫዊት ኳኳትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጎስን እግዚአብሔር በቶም ዝፈርህዎ ንጸጋኡን ዝጽበይዎ ይሕጎስ መሃረር ማዕጾኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ ወ ኢየሩሳሌም ንእግዚአብሔር ኣመስግኒ ወ ጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይግበር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎዩ ንበረድ ከም ጸምሪ ይህብ ንኣስሓይታ ከም ሓምኩስቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁርኸ መን ይቀውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ኩሉ ፍጥረት ንእግዚአብሔር ይመስግን ንእግዚአብሔር አመስግንዎ ንእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ፀሓይን ወርሕን አመስግናኦ ብርሃት ከዋኽብቲ አመስግንዎ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ስለ ዝኣዘዘ ተፈጢሮም እዮም እሞ ንእግዚአብሔር የመስግንዎ ንዘለዓለም ዓለም ሰሰፈሮም ኣትሓዞም ዘይልወጥ ሕጊ ከሃቦም ንእግዚአብሔር ካብ ምድሪ አመስግንዎ ገበላት ባሕርን ማዕሙኡ ቅያኖስን ኩልኹም በርቅን በረድን ኣስሓይታን ግመን ንቓሉ ዝእዘዝ ህወብላን ንእግዚአብሔር አመስግንዎ ኣኽራንን ኮረቢትን ኩልኹም ፈረይታ ኣዋምን ድሩን ኩልኹም ኣራዊትን ኩልኹም እንስሳን ለመም እትብሉን ነፈርታ ኣዕዋፍን ንእግዚአብሔር አመስግንዎ ነገስታት ምድርን ኩልኹም ህዝብታትን መሳፍንትን ኩላትኩም ገዛእቲ ምድርን ኣጓዝን ጎራዝትን ዓበይትን ህፃናትን ንእግዚአብሔር አመስግንዎ ስሙ በይኑ ልዑል እዩ ግርማኡ ከዓ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግንዎ
ንሱ ንህዝቡ ኣበርትዖም በዚ ከዓ ኩሎም ቅዱሳኑ እቶም ንሱ ዘፍቅሮም ህዝቢ እስራኤል የመስግንዎ ኣለው። ንእግዚኣብሔር ኣመስግንዎ። ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እንዳበለ ባረኸዎ። ጎይታይ ነቲ ንኣሕዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንታይ ካብ ረኣያስ ሕጂ ከም ዝዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን። እንሆ ኣብ ቅድሚት ቁኑዕ ፈራዲ ክኸውን ተዳልዩ ኣለኹ። እቲ ኣብ መጋገይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቀጥን ኣለኹ። ግን ነፍሰይ ግና ኣብ ምድሪ ተነብሩ ከለኺ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን። ኣብ ገሃንም እውን ዘመስግኖ የልቦን እሞ ካብ ድቃስ ትኪትኪተንሲኪ ናብ መድሐንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማፀኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይወዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነብሰይ ንፅር ዝኾነ ምክንያት መሃለወክ ነይሩ። ግን ከትፅዩፍ ዝኾነ ተግባራትክን ተሕማቕ ከይክን ኣብ ቅድሚ ተሓቀኛ ምስ ዝቕላዕ ኣብ ሓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኹ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኣምላኽ ኣነ ገበነኛ እዮም መቕረበለለ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሚን። ንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝገመጠል ክፉእ ሓሳባት ካብያ ርሕቕዮ። ነታ ኣሕመምቲ ነፍሰይ ብኸንቱነት ኣዝዩ ሃለዋታት ጠፊእዎ ኣለዉ እሞ ናብ ጸሎትን ምንቓሕ ናበግስ እያ። ምክንያቱ ንስኺ ካልእትን ምሕረት እትልምንን ኣዳይት ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ብዘይኃጢኣት ክንሓደር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝበልኮ እዩ። ኣሜን። ኦ ጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። የዒንቱ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ወኣምላኽናን መድሓናን ወተስፋ ኩሉ ወሰናት ምድሪ ስምዓና። ወጎይታ ንስኻ ኢኻ ካብዛ ዓልየት እዚ ንዘለኣለም እትህድነናን እትዕወናን ኣሜን። ወጎይታ ብሩኽ ኢኻ እሞ ፍርድኻ መሃረኒ። ወጎይታ ብሩኽ ኢኻ እሞ ሓቅነትካ ኣርድአኒ። ወጎይታ ብሩኽ ኢኻ እሞ ክብርኻ ኣብርሃለየ። ወጎይታ ፍርድካ ንዘለኣለም ይነብር። ወጎይታ ንዓይ ንተግባር ኢልካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትፅገኒ። ወጎይታ ንዓኻ በዲለ ኢሊ እሞ መሓረንን ነፍሰይ ኣድሕናን እናበልኩ እፅልይ ኣለኹ። ወጎይታ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ጡኑዓት ልቢ
تمسع ጸጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካ ንዛድ ዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎሞን ኩሉ ሰዓት ንዘለዓለም ዓለም ኣሜን ወልኡል ጎይታ ባዕኻ ምእማንን ንስምካ ምዝማርን ሰናይ እዩ እሞ ምሕረት ኣብ ዝፅበሓ ክነትካ ድማ ለይትለይቲ እዘንቱ ኣሜን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቀ ኣብ ልዕሊ እዘ መስቀል ምእንታነ ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሕደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበልና ኦ ጎይታ ንሕሙማት ካብ ፀሓዮሞም እንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍኦ ካብ ኃጢአት ንጹህ ዝኾንካ ጎይታ ርዳኣና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከልና ከምዚ እናበልና ከነመስግነካ ብቑዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕናን ዝወደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኸ ብስጋኹን ድንግል ኢኻ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ሓድገልና ናብ ፍቑር ወድኺ ጸሎትና ኣርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምህረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአትና ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርአና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ኃጢአትና ምእንቲ ክሕደገልና ተዘከርና አሜን። መተው ጸሎታ ሃይማኖት ኦ ወዲ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕኒ ዓለም ስለ ዝወለድክና እዚኻ ነፍስና ስለ ዘዳህነና ነመስግነኪ ኦ ጎይታ ንጉስና መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ንጉሶም ሰማዕታት ኣኽሊሎም ጻድቃን ኢልዝተውን ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ንበስም ንሰግደሉ ነኽብሮም ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና አሜን አሜን። ጸሎተ ሃይማኖት
ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላክ ብእግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሃና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሃመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማይ አረገ ኣብ የማን አቡኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱን መወዳእታ ይብሉን ጎይታን መህወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሃንቲ ቅድስት ቤተ ክርስቲያን ንኣምን ኃጢአት ንምስትስራይ ብሃንቲ ጥምቀቱን ንኣምን ትንሣኤ ሙታን ንዘለዓለም ዝመጽእ ህይወቱን ተስፋ ንገብር ኦ ጎይታ ጸሎትና ሰሚዕካ ኃጢአትና ከደገልና ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙላእትየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅርትናን ብዘይካ ኸይራዳእ የብልናን ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትና ብዘይድሌትና ዝገበርናዮ እቲ ብፍላጥን ብዘይምፍላጥን ዝሰራሕናዮ ስውርን ግብርን ዝኾነ ሓጢአትና ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ የቕረበለልና ኦ ጎይታ ከምሕረትካ ዳኣ እምበር ከም ተግበርና ምሕረትካ አምላክነ ዋኩበከ ማበሳነ በከመ ምሕረትከ አምላክነ ዋኩበከ ማበሳነ በከመ ምሕረትከ አምላክነ ዋኩበከ ማበሳነ ኦ ጎይታ ብቕዓት ግበረልና ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ክፉ ኣድሕነና እምበር ኣብ ፈተና ኣይተጥወልና መንግስትን ሓይልን ክብርን ዘለዓለም ናትካ እዩ ኣሜን
وزتي مريم بناي قدس جبريل ملا سلامتا سلام لك له بحلنا بدنجليغي بسقاهم دنجليغي دي جابير تباط ويتا سراوي سلام لكله نسرك وعن سبرتيغي فراكر سوم رغيو او ملتا سقا جابير ساقي او في السيتي دسي بالكي عطياتنا سريلنا نفتو ودغي يسوس كريستوس منتانا حريت لمن المأمين أين السحاة صلوت او قويتا أبزا معت زياب قد ميخاب تكباركم بقال بحسابكم بكل واساتنا زحت أنا يو إسغار يحرحون مفكر سبن سلزغنكا من تتقدس مكالكا تعرقنا نحدقلنا وأملاق بسلام كن حدر سلام وجليتها بنا أبزانا يدك أسقي زينا خاب كل چنكات ناس أكبرنا كاب كل غفاتن كاب كل فتنا سلام كحلونا خانا سلام الأكال أغلنا بس أقام برهرين تمفكر سبزغنا حر ودخا ويتنان أملاقنا مدحنا يسكرسوس تتبون مسؤون كبرون وداسيان قرمان زلوكا معرخ مزغن وعقوت منفس قدس مسكانا يقباكا حجر نزل عالم عالما امين تحلنا سوكف ساعة صلة صلوت وقويتا محرنا محرت كاونا بزحلنا وامنا بسوكف ساعة انقزين اب سماينا مدرن بخبرات سجد الكا كريستوس من املاخنا بعلنا ويح تعقسم بزحمرات بسنات ملاخ روحن تما نزغدا ما يمحط تنياتات تمحر نحط بن الساعات مليش بهوات كنبر مرموت زي تدلي من تصبين دولة تسفى سمايات كرخبو كلنا بدحنا تتقدم وقويتا أبزا ساعات زيان أو كل ساعات لما أنا نتقبل يوتناك عنا علنا تأزازات كان قبر مرحنا منفسنا قدس سقانا حساباتنا ننسه تمنيتنا ونسمر حمامنا فوس حتياتنا حدا قلنا كاب كله غفع عزن سكيات لب كاب كله غفع عزن سكيات تبرد عنا بلونا نكون نقعد بقدسان ملاك تخحلونا ناودت امنت كان مرحم انتي نابت زي مرمر زي وسن فتتكهم بس حد لنا نسغان زل عالم بروخيخا امين اوغويتا بقعات برنا مسكانا خمزيلنا خنصلب سمايات تنبر ابونا سمكاي قدس منقص فاطمسا فاد كان تاب سماي قوم دما مدريقون علت مجبلنا لما علنا احنا نزبدلنا ودلهم كم زحدقنا لهم بدلنا اوسانا ندقلنا كم فاد احنا نبرفتنا يتأتونا انقصن حيلين كبرن زل عالمنا لم امين خوب زيتي مريم بناي قدس جبريل ملا سلامتا سلام لك له احنا غدن قلي غير سقاهم دنقلي ودي جابير تبعت بيتا سراوي سلام لك الله إسريكا وعن السبرتي غير فركر سبرن أو ملت السجاد جابير مساخري أو في السيت دس والكي حتى ناصر يلنا نفتو ودخي يسوس كريستوس من تانا محرات لمن لنا أمين سلام لك مريم أمن مجمري تندرسنا زي تعمري تسنني ناتي من كاتكن على سيكي والصبي زيتك سات دربت لسانو زلكي بيتا أبويا عستنفس ولساني عالموسس لكبر فلساتك دنقل صواكرتنا مريم زكونكي قدس قدسان مقدس بكرمك كيك زيتي مركبكم مقدس بيمانكي باركني سلسة سلام لفلسة سجاتي مثل نفسك مثل نفسك مواتي بدسنا واحد دنقل بكتي مريم لتماتي حم مررت بستيسي زل سولمون انتي سلام لفرسة تسقاك مكان فسها نزازي حبيري وسلاوي وإيه يلو لتكازي
ውሰን በአምላክም ቅድመ ጊዜ ተፈሳይኩ በፍልስትኪ ይእዜ ገዘዚ ለፍልሰተ ስጋች እግዚአብሔር ዘባረካ ማርያም ስባት ብርት ብለት ሞካ የግብር ወንቲአከ ሰማያዊታየካ ነገደ መላእክት አእላፍ ሱባኤ ፋሲካ ሰላም ለፍልሰተ ስጋች ዘይቀብል ሞገሱ ወዘይነጽእ ባህረ ተውዳሱ ማርያም ታይካ ለእግዚአብሔር ጽራ መቅደሱ ተባሉ በሰማያት ለኪያኪ አፍለሱ ማርያም እንተ በምድር ታንሶሱ ተስጋኪ ዘአልፈት ፈደስባሄ እንፍልሰተ ኤልያስ አርኬ ኤሎሄ ማርያም ቀንሞስ ማርያም አፈር ወሬ እንዘ ብርሃን የለብሶ ወይታጠፉ ሱራሄ ባለ ፍልሰትኪ መላእክት ሰበኩ ኮለሄ ሰላም ለፍልሰተ ስጋች ውስተ ልበሰብ ዘይተሃለየ እንዘ ትትዓሰብ ጸጋ ወትለብስ ማርያም ስጋኪ ዘተመሰለ ባህርየታ ፍርሞታ ኮኑ ሶበ ነጸረ ወሬየ እንዘ በደመና ብሩየ አርግ ሰማየ ሰላም ለፍልሰተ ስጋች ስቡሃ ዘተሰብሃ እምነ ፀሐይ ወወር ስነ ስብሐቲሁ አብርሃም እንበለኪ ድንግል ወእንበለ ወልድኪ ወኩረ ፍስሐ አልቦል ማእሰሪሁ ዘፍታ ወሙታነ በሲአ ሊቀ ካህናት ዘአደሙ መስዋዕተ መድኃኒት ያዕርግ ቅድስተ ቅዱሳን ለመልክሙ ጸዋግ መላከ በቀል ወተቀይሞ ሚመይ መጠና አውድዩ ወሚመ መጠነ አውድሞ ባለ ፍልሰትኪ ማርያም ዘአምላክ አተሞ ለፍልሰተ ስጋች እማለመ መትት ኃላፊ ውስተ አውደ ኪሩብ ተሃሉ እንዘይ አቅባ ሶራ ማርያም ስብሕት እምንጽጌያ ዘወረተፊ ናሁ ተሰምተምኩ ወሰባረ ጽልመት ጸናፊ ባመራም ንግሥኪ ወትረኪ ሰላም ለፍልሰተ ስጋች ዘአጥናኒ ኃይሉ ወዓይናውን መዝራዕተ ዝክሪከ ለትውልደ ትውልድ ዘለሁ አንጸተ ምሕረት ማርያም ለኃጥአነ ምድር ኩሎ ወበጽሕት ማርያም ለክርስቶስ አባሉ ሰላም ለፍልሰተ ስጋኪ እግዚአብሔር ዘተዋዳ ወተካፈለ ከብዳ ወፍረት ንግሥተ ተርሴስ ወደ ሰያት ያበወው ጋዳ ሰላም ለፍልሰተ ስጋች
እግዚአብሔር ዛልዓሎ እንፈተ ኤልያስ ነቢያት ጽደኒ ማርያም በክንፈ ወሎ ለቤታ ነበፈያ ወበተይና እዴሉ እንዘይደግነኒ ሞት ይኮን ኩሎ ሰላም ለፍልሰተ ስጋኪ በሰዋስወ ብርሃን ምጡቅ ከመ ትኩንዮም ወእመ ለውርያን ደቂቅ ማርያም በዋሳት ቅጽ ለመይሳኤታ አነተፊት ወነስ ወጻቅ ዘመዳዋን በክንሰሪ ተስጋጅ ውስተ ብሔር ሱር እንተኪያ ወገባሪያ እግዚአብሔር ማርያም ፍትኒ ማይሰረ መሪ ሶበሰ ትፈቅዲ ንግሥተ ሰማያት ወምድር የሳንቂ አገሶቶ ለህጣ ገብር ሰላም ለትንሣኤ ሥጋኪ በትንሣኤ ክርስቶስ እናንታ ርእሶ ሕያወ እምድርሃባ ውስቴታ ትክክለኒ ማርያም ርግበ ፍረታ መሰረኒ ባክነፍንኪ ይከውን ሓተታ ወዓመት ብምድሪ ዘነሳት ማፀንታ ሰላም ለእርገተ ስጋች ዘተወጥነበቱ እርገተ ቅዱሳን አበው ዘወሃብ የጭታ ለሊቀ ካህናት አሮን ማርያም ሰርቆተ ሲቱ ስኦል ይኩን በልብስኪ እስከነናእሎ ወታቶ ፍሬ ከርናፍር ዋፍ ወዳሴኪ ዘንተ ተውላተ ሰማሁ ወህማሙ ተዘላለሙ መዘፍልስቲች መድንግልን ተተሳት ፍልሰታት ሙት ዘይብል ሰው በሰላይ አሜሃ ቀሊሞ ምስነፈ ፍልሰትኪ የምርኒ እሞ ስለኪ ማርያም ለአመራቶ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወቅሰ ወቡሩት ኃላፊው እምቅሎ ማርያም ኪያት ይመጡ ገና ቅድስት ድንግል ማርያም በረከታ ረድኤታ ጣዕማ አማላድነታ አይፈለየና ጾምና አምላክና ባርኻልና ቅድሰልና ስኻ ትሪኦ ስኻ ትቕበሎ ጾሙን ጸሎትን ሱባኤን ግበረልና ሰላማ ጀሚርካ ብሰላም ፈጽመና እጾም እዚ ነቦታትና ሃዋርያት ሕቶኦም ከም ዝመለስካሎም ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾሙን ጸሎትን ግበረልና ካብ ባህልን ልምድን ወፂና بأمنات تملئنا بقدس منفسك تمرحنا بسنا مقبار تقرينا خمسة محجزنا كنتنا ورياض زمهار كايما في سماياتنا بربنا ندبلنا نسوع كلنا سمكاي قدس من قصات نصاف أركان تاب سمايكم لما أريكم عادات مجبنا لما هبنا نحن نزودلنا بدلكم زحدنا له بدلنا نمسنا ندقلنا وقباد احنا نمبر فتنا يتقبلنا من قصتنا حيدن كبرن نزل عالمنا كإما أمين أوزت يا مريم هناك قدس جبريل ملا سلامتا سلام لك الله نقدم قليخي سقاقون قليخي أدي جابير سوات قويتا سراوي سلام لك الله نسرك وأنس برختيغي فراكر سقوم مرقوي وعمل تسقى جابير مساقي أوفس تدس بركي حتياتنا سريلنا نفت ودغي يسوع كريستوس منتانا بحرات لمن لنا أمين وقويتا كابكي تمعتن كابناي تفع ساعاتن كابوكيانا غاننتن كابتريتن كابكونتنتن بهندبت كازمص مكرانا دحننا وقويتنا املاخنا بذا ساعات دي ادحننا عالم زحاسكا እግዚአብሔር አምላክና ንስኻይኻ አሃዚያ
እግዚአብሔር አምላክነ ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ እንታ ብሰማይ ከምኡ ይብሉ ነቢያት መግብና ለማሃበልና ንሕና ንዝበደሉና በደልና በደልና ነብሳለን ደገልና ካብ ክፉ አድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ሰሪየልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እዎ ጎይተናን ኣምላኽና ንኩሎም ተዋ ኣምላኽነትካ ዝዕቀቡ ረድኤት ምድሓንን ካባኻ እዩ ንማርያኻ ዳዊት ካብ ክትኺና ዘድሓንካዮ ንስኻ ኢኻ ንዳንኤል ካብ ኣፋ ናብስቲ ምሰሱና ካብ ኢድረበናት ናናንያ ንኣዘርያ ሚሳኤልን ካብ ዝነድእቶን ሓዊ ዘድሓንካዮም ንስኻ ኢኻ እዎ ጎይተና ኣምላኽና ካብ ዓላውን ዓማፅን ትውልዲ ኣድሕነና ብሕያውነትካ ከዓ ነብስናን ስጋናን ዕባኹን ንኣብያተ ክርስቲያን ምስጋናን ብጸሎትን ብቕኑዕ እምነትን ሓሉ ኣምላኽና ይቅረበለልና ብሰማያት ነብር ኣቦና ጥፋት ኣይተእትወና እንታይ ዳእ ካብ ኩሉ ክያድሕነናን ባላሃናን ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና ብዘይድኻመን ትኺትን ንሓዋሩን ብኩሉ ሰዓትን ብኩሉ ግዜን ክንእዘዘካ ርድኣና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎመን ኩሉ ሰዓን ዘለዓለም ዓለም ስብሃት يأذيني وزلفني ولا أعلم ትነብር ኣምላኽና ብመላእክቲ ትምስገን እንትውደስ ናብ ቅዱስ ማረግካ ዝኾነ ኣዳራሽ ክናቱ ዝዓደልካና ንስኻ ኢኻ ምስጋና ቅድስና ክናስብ ናይ ሰርክ ምስጋና ክንፍርካ ንስኻ ናይ ኩልና ማሕፀንታን ልማን ተቐበል ሰማይ ምስርካ ንሰውዕ ልሰናይ ጨና መኣዛ ብእምነት ሃበና ንኩልና ብዘይምጭነቕን ብዘይስዕረትን ብዘይማዕንቀፍን ሓሉ ነጋርና ካብ ምንድልሃ ፅኒትና ድማ ካብ ንምዓት ንብስናውን ካብ ናይ ሓጢኣት መታድሕን ብጸሎት ኩለምቶም ካብ ፍጥረት ዓለም ዘስመርኻ ምስቶም በኣኻ ዙርያሓና ሓውሰና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎመን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወላ ኣዕለም በእንተ ሥላሴከ እግዚኦ ተሳለም በእንተ ሥላሴከ እግዚኦ በእንተ ሥላሴከ እግዚኦ ተሳለም በእንተ ህላዌከ እግዚኦ ተሳለም እግዚኦ ተሳለም በእንተ ትስብእትከ እግዚኦ ተሳለም በእንተ ልደትከ እግዚኦ ተሳለም በእንተ ማኅፀና ዘጾረከ እግዚኦ ተሳለም ለገሰሳከ እግዚኦ
تسالنا إلا كفاك اكزيو تسالنا اكزيو تسالنا كنافريها إلا سماك اكزيو تسالنا زبنا زلزلك اكزيو تسالنا إلا انصصا مثلك تسالنا أنت جزرتك أنت تمكتك أنت تصومك أنت همامك أنت تزوتك بأنت صفاتك سلبوك دانك أنت كسفتك بأنت قراتك بأنت كنوتك بأنت سكلاتك بأنت موتك أنت ركستك قبوك فأنت جنزتك فأنت زرك لمك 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 ودمك مصاتك مصاتك أنت داقي مصاتك مهرنا اكزيو مهكنا اكزيو تساهل اكزيو مهرنا اكزيو مهكنا اكزيو تساهل اكزيو مهرنا اكزيو مهكنا اكزيو تساهل اكزيو مهرنا اكزيو مهكنا اكزيو تساهل مهرنا اكزيو مهكنا اكزيو تساهل زورر كم سماي بنتيان
ክርስቶስ አምላክነ ወመድኃኒነ ዘወረድከ እምሰማይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተወለድከ እማርያም በእንቲአነ ክርስቶስ ስማነ አምላክነ ወመድኃኒነ ዘተጠብለልከ በአጽርቅት በእንቲአነ ክርስቶስ ስማነ አምላክነ ወመድኃኒነ ዘተገዘርከ አመሰሙን ዕለት በእንቲአነ ክርስቶስ ስማነ አምላክነ ወመድኃኒነ ዘለህቀ በበህቅ በእንቲአነ ክርስቶስ ስማነ ክርስቶስ በእንቲአነ ስማነ አምላክነ ወመድኃኒነ ዘአንሰሰውከ ውስተ ዓለም በእንቲአነ አምላክነ ወመድኃኒነ
ክርስቶስ ዘምዓርከ ቃለ ወንጌል ስማነ አምላክነ ወመድኃኒነ ዘሐጸብከ እግረ አርዳኢከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአሰሮ ከድሪተ በእንቲአነ ስማነ አምላክነ ወመድኃኒነ ዘአተቶከ ከመ ሰራቂ ወፈያት በእንቲአነ ክርስቶስ ስማነ አምላክነ ወመድኃኒነ ዘጸፍሖከ መልጣዕትከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘቀሰብከ ዘባነከ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘተቆራይከ ርእሰከ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘአጽሮከ መስቀለ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘሰቀሎ ከዲበ ዕፅ በእንቲአነ ክርስቶስ ስማነ
አምላክነ ወመድኃኒነ ክርስቶስ ዘተአገሥከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትንከ ሞተ ስማነ አምላክነ ወመድኃኒነ ክርስቶስ ዘረገዙ ከገቦ ከበንቲያነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ክርስቶስ አውረዶ ከመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ተገነዙ ከዘመነ ቆዲሞስ ስማነ አምላክነ ወመድኃኒነ ክርስቶስ ዘወደዮ ከውስተ ዘር በእንቲአነ አምላክነ ወመድኃኒነ ክርስቶስ በተንሣእከ ለሳልስነት ስማነ አምላክነ ወመድኃኒነ ክርስቶስ ዛረገ ውስተ ሰማያት በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ንስእል ወነሐስስ ናስበኮን ወድስ በተአምሪሃ ብዛለም መጸባዖት ንጉሥ እለትነብሩ ተንስኡ ወለታረድሙ ማዕብስኡ ማርያም
ጸልዩ ቅድመ ጽላል ለቅድስት ድንግል መራተ አብ ወእመበግ ማርያም ቡርክት ማርያም ሰናይት ማርያም ወብሩክ ስኪ መራኒ ኩሉ ዓለም ኤሎሄ ኤሎሄ ዛመትቤ በጽራሂከ ተማሂፀን ንልላነ ስማ አምላክነ ኩሉ መሃረን ኢየሱስ ክርስቶስ ስልጣን ጰራቅሊጦስ መንፈሰ ቅዱስ ነረዳኢ በጊዜ ምንዳቤ ወሐዘን እስመ ዘእንበሌ ከባይድና መሐረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘክረነ በጻድቅ ሃሌሉያ ሃሌሉያ መሐረነ አብ ተሳሃለነ ወልድ መንፈስ ቅዱስ
ስማሪ ተዘኪረከ በሳይ ማረነ መሐሪ ኃጢአትና አስተስሪ ወተማይፀን ነፍስነ ወስጋነ አምላክነ ኢየሱስ ክርስቶስ ተስአለነ እስመ ዘእምኀቤከ ሃሌሉያ መሐረነ አብ መሐሪ ሳይለከ መሐሪ በምሕረትከ ወብዙ ሳይልከ ለኩሎሙ ለይፄውከ ሰማይ ወትረ ለአምላክነ ጻድቅ እስመ ጽድቅ ቃሉ ይፈኑ ለነ ሳሄሎ ሃሌሉያ አኩቴት ሎቱ ይደሉ ክርስቶስ ለእግዚእ አኩሎ ሃሌሉያ ዜኒ አኮኑ ስተህዴከ እግዚኦ አማጽ ነፍስየ አማጽ ነፍስየ
نفسي من كل مقبار كل يعدنا بأملاك مرأت بنقوس سبحات بأجزية وأملاكي من كل مقبار إكو يعرهنا لنفسي نحات النفسية نحات አምላክነ ጻድቅ እስመ ጽድቅ ቃሉ አምላከ ነዳያን ረዳኤ ምንዱባን ዘይለኩሎ ዋልቦ ዘይሳር ናቤከ ተማጸን አምላከ ነዳያን ወተስፋ ቅቡፃን መአቀብከነ እምነክ እስከ ሰርክ ቀበነ እግዚኦ እምሰርክ እስከ ነክ كما عاقبكن إنك اسكسرك كبنا إكسيو إمسرك اسكنك مدرك سمع صلاتنا وجلاتنا وسوي قراتنا سمع صلاتنا وسلاتنا وسمع صلاتنا
وتلي بنتيانا عدو وجمد وزر وسقاه كما عمد ووسد مع نجست ورقت مدر አንስ አሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ ባርከኒ አባ እንሳኤ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳኤ በረከተከ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነጊስ ያዕቆብ ለዓለም ዋልቦ ማለክ ለሰላሙ ዓለም ወላለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ወሰላም መንፈስ ቅዱስ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ
የሃሎ ማእከሌክሙ እግደት በምድር ወበሰማያት በባሕር ወበቀላያት ለዓለም ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ንጉሠ መስቀሉ ሀብተ ረድኤቱ ለእግዚእነ አምላክነ ወለወላዲተ ኢየሱስ ክርስቶስ ወትረ የሀብ ማእከሌነ ማእከለ ኩልክሙ ሕዝበ ክርስቲያን ማረነ ክርስቶስ Oh
በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ
مهرنا كريستوس بنت حواريات مهرنا كريستوس سمايتات مهرنا كريستوس بنت سمايتات مهرنا كريستوس سمايتات مهرنا كريستوس بنت سمايتات مهرنا كريستوس سمايتات مهرنا كريستوس بنت سمايتات مهرنا كريستوس بنت صادقان مهرنا كريستوس بنت صادقان مهرنا كريستوس بنت صادقان مهرنا كريستوس بنت سنبت مهرنا كريستوس بنت سنبت مهرنا كريستوس بنت سنبت مهرنا كريستوس Exio مهرنا كريستوس Exio مهرنا كريستوس Exio مهرنا كريستوس علينا مريم مرتوادكي يا وصل مريم سبحان لنا مريم لنا تداوي ولك فابكنت كله وكل ليلة بزوحات بنت مرتك من علينا رماتك من ينا لكل موزب كريستيان نفساتك برتيك وعماتك كلهم كريستوس نساكون انطونيوس لبابا ساتين مكاريوس وسينورا وحقريتنا ارترا لذاتي هاجم لمكاننا دبر سلام مداني عالم أباريام جل محرت أودلنا أملاخنا الصمزي زبائزي أبزنخات بصح السغات ريو السغات تقبلوا خينو كل خناتات نازل وتقبلنا آمين سمنا نبتعمي مكرانا نبرحوا سببنا دم أملاخنا نفتح نرقبلو سحاق زلنا آمين كمتي بزي صمزي نبوتاتنا هواريات بلبي بإمنات سيمام منفس قدس أمريحهم سلسمو حتى أم زملس كاللهم حساب لبهم دسمر كاللهم دليتهم قمنا الأخلهم أملاخنا نعندنا يبه هواريات عدلنا آمين إمنات هواريات عدلنا آمين كنتنا هواريات بالصمزي دلي وزرهم ونحن مع أملاخنا كباخان دلي خبر نجر نقبلو نحطنا دم ملسي نقبلو قبرلنا كابلن بلن بهلن وسينا كم تلسغاد دليلنا خوينا مسنا قبار تقرنا وصما أملاخنا حجون نسرح حقزلنا
ጾም መፀ ጾም ሓለፈ ዘይኮነስ ነቲ ዝመፅእ ጾም ኣምላኽና ኣብ ምድሪ በረኸት ኣብ ሰማይ ድማ ህይወት ክንረኽበሉ ኣብ ቤተ ክርስቲያን ኣውጃቶን ሓጊጋቶን እሞ ብከምኡ ክንፀሙ ድማ ኣምላኽና ሕጂ እውን ንስኻ ሓግዘና በረኸት ኣዴና ቅድስቲ ድንግል ማርያም ክፈለና ብሰማያት ትነብር ኣቦና ፋትካውንታ ብሰማይ ትንጌራ ሎማን ዘደልና በደሎን ከምዝሓርግና ሎም በደልና ናብ ሰማይ ደጋና ካብ ኩሉ ቁፋድን ናብ ምዕራፍ ፈተና የተትወና መንግስትን ሓይልን ክብርን ዘላለና ቀኝ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ናኸ ድንግል ይኽብ ስጋኹ ድንግል ይኽብ እግዚአብሔር ሰማያት ሰላም ስቕይኻ ማለት ይኽብ ፍቅር ኦ ምልዕተ ጸጋ እግዚአብሔር ምሳው እዩ ኦ ፍሰይቲ ደስ እዩ ኃጢአትና ፍቅር ወድኺ ኢየሱስ ክርስቶስ ምንታና ምሕረት ቅዱስ ማረነ ስሉስ ቅዱስ ማከነ ስሉስ ቅዱስ ተሳለን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ካብ አንስቲ ብርክቲ ፍጹም ብሩክ እዩ ኃጢአትና ክሃልገልና ቅዱስ ንአብ ንወልድ ንመንፈስ ቅዱስ ክብርን ምስጋናን ይኩን ሎሙ ኩሉ ሰዓት ዘለዓለም አሜን። እግዚኦ ተሳለነ ምስለ መንፈስከ እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትኻ ንንጽሐና ሐዋርያትካ ነዚ ንስርዓትኩም ትሪኦ ዘለኹም ብዙሓት ነቢያትን ጻድቃን ደለግና ካይራእዩ ነዚ ንስርዓትኩም ሰምዖሎም ክሰምዑ ደለግናካ ይሰሙናታትኩም ብና ዝርእያ ዘሎ ዓንትኩም ንሰማዕ ዘሎ ኣይዛንኩም ጻዝን ዘልካ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ክበረና زلو النخاتات سكون نزل عالم ينبر شرنو بخبر لعل كتبليو
በአማን ቅዱስ ማቴዎስ ቃለ ወልደ ጊዜ መሐረና ኩሉ ጊዜ ድማ ቅረበለልና ኣምላኽና ትዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ድማ ተኣዘዝናዮ ክንፍፅመሉ ናብ ሰማይ ክንጥምተሉ ብመንፈስ ክንዓብየሉ ትርጉም ጾም ፈሊጥና ድማ ከምቲ ንስኻ ደልዮ ኮይንና ክንፀውም ብቓልካ ንምርሓሉ ስኻ ሓግዘና ኣብ ሰማያት ትነብር ኣቦና ስምካ ይትቀደስ ንስኻ ትምጻእ ፈቃድካ ኣብ ሰማይ ከማኡ ናይለት እንጌራና ሎም ሃበና ንሕና ዝበድሉና በደሎም ከም ዝሓደግናሎ በደልና ሓወሳና ንገና ክፋልሕና ፈተና ይከይኮኑ መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ወውዝትየ ማለት ናይ ቅዱስ ገብርኤል መልኣክ ሰላምታ ሰላም ለክሎም ሕሊና ከደንግል ይኸይ ስጋኹን ድንግል ኢኻ ደእግዚኣብሔር ሰራዊት ጎይታ ሰራዊት ሰላም ለክለኹም ንስኻ ዋንስ ብርክቲ ይኺ ፈከርስኹም ብርኺ ኦ ምልዕተ ጸጋ የብሔር ምሳኽር እዩ ኦ ምስቲ ደስ በልኪ ኃጢአትና ሰሪልና ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና ነዋ ወንጌለ መንግስት መንግስቶ ወፅድቆ ዘአውፌን አውፌኩከት እሁድ የዲያቆን ሰማያት ቀሪበ መዋዕኑን ተነስሑ አውዶጆች ርዕሰ ጎይታ ካብ ወንጌል ማቴዎስ ወደ መዝሙረን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ይኹን። ወንጌል ማቴዎስ ምዕራፍ 6 ካብ ቁጥሪ 1 ክሳብ 6 ጽድቅኹም ኣብ ቅድሚ ሰብ ምእንቲ ከይተርእዩ ክትረኣዩ ከይትገብሩ ተጠንቀቑ እንተዘይኮነስ ኣብቲ ኣብ ሰማያት ዘሎ ኣብታ ኣብ ሰማያት ዘሎ ኣቦኹም ዓስቢ የብልኩምን እምበኣርከስ ንስኻ ክትምጽውት ከለኻ ከምቶም ግቡዛት ብሰብ ምእንቲ ክነኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ ኣብ ቅድሜኻ መለኸት ኣይተንፍሕ ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትምጽውት ከለኻ ብሕቡእ ክኸውን እቲ ብሕቡእ ዝርኢ ኣቦኻ ድማ ብግህዶ ክሕሰካ ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ። ንስኻትኩም ክትጽልዩ ከለኹም እቶም ግቡዛት ብሰብ ምእንቲ ክረኣዩ ኣብ ኣባይቲ ጸሎትን ኣብ ቀረናታት መገድን ደው ኢሎም ክጽልዩ ይፈትው እዮም እሞ ከማታቶም ኣይትኹኑ ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትጽሊ ከለኻ ናብ ቤትካ ኣቶ ማዕጾኻ ዕጾ ነቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽዕሰካ እዩ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክን እንዳለ ኢየሱስ ክርስቶስ ምድረ ትንሣኤሁ ሙታን እምቅድመ ዕርገቱ ውስተ ሰማይ ሳይቦ ምሕረቱ ያሉ ምስለ ኩልነ ህዝበ ክርስቲያን ምስለ ነፍሳታ ግርቲካ ናቲከ ለዓለመ ዓለም ቅዱስ ዘይሞት ዘተወለደ
ማርያም እምቅድስት ድንግል ተሳለነ እግዚኦ ቅዱስ ቅዱስ ዘሞት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለነ እግዚኦ ቅዱስ ቅዱስ ያለ ቅዱስ ያው ዘይሞት ሙታን አመሳልስት ሰማያት ወነበረ በየማነ በስብሐት ይኮን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ አሜን ወአሜን ለይኩን ቅዱስ እግዚአብሔር ተሳሃለነ እግዚኦ يهالو مثلك مثل
صنعت حنا نركبنا تكاين رزغل كنا نسغا نتنفاتو فين يتسمس كل دخل عن قايم بزي تفك حدث كايو تزاد كار ما ستتطف نتتفر الغايم ثم تودخل انت بيجي خايو وبيتا من تزن حوارت كان مسكنك كالو نسبحك نفس الحوتا زر نجنو من فشل زي بلا نتوم تصب بلا متردم نتوم رجع حاجات وحيتم ساقي ملحن او بيتان ودسكال لنا لكان ملاك زي قرمز كان ماليت كل ساعه مسكون خا بيتا زاغاسي باقتت ماليت كل ساعه مسكون خا نكون مسكان يقدم ساعات نبر نتكا قال نتكا مخل نتكا توم نتكا صحات لاكا على عالم بيت فتره مساقان وزهنا وتبار سر من حمس قال تقص قال كبارتاتيا حالا زوجنا ودخان فوركان بيتنا يسكول سوسي سلازو بيتنا احنا ورد كان بشكال نود ساك نفس تحوتا زرني جنو مفشل زي بلا نتوم تزرد زقبال من درودم نتوم رقرق حاجات وحيتم سخي مرحني نتوم يا حد نقف وقال لهم عقب منا انتاكان مسكر لهم نمسح مداريهم بسد كنس سوع وسمعينا بلد كذا نزغت مع الزالي نتام رمز كان امنتم قوان نفسنا تسقان حيلين كتكون تخلاق تكرسان قمراسل وقويتا كيرفنا كل سان اخانا ودسنا بوامتل من بسخاب لباتنا نفلت علينا باغام فقرو دخان بيتنا يسم بمسكان انتنا عطن ذلك نزل عالم عالم انت وبر تفقر والدو اجزينا يسوس زبطو لك سبحان أتوى العالم ملائكة السماء ችዳነ ካሉ ስልስባት ካሉ በአማኑኤል ስሙ በማርያም ወላዲት ለምንና መሐራ አምላክ መሐረና ይቅረባሃ ለአምላክ ረበለልና ጾምና ጸሎትና ምህልላና ተቀበለልና በረከት አዴና ቅድስት ድንግል ማርያም ክፈለና በመላእክት ሐልወና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እናበልና ንጽዋዕ ካለና ሰማያት ስምካ ይትቀደስ መስኻ ትምጻእ ፈቃድካ ትምጻእ ከውንማ ምድሪ ይኹን ናይለት እንጀራና ሃበና ንሓን ዝበደልና በደሎም ከንሓድግናሎ በደልና ነሳሳን ደገልና ካብ ኩሉ ክፋልና ፈተና ይበልወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ረኸርሶ
ምልዕተ ጸጋ እግዚአብሔር ፍስሕት ደስ ይበል ኃጢአትና ሓድገልና ንፍቁር ወድ ኢየሱስ ክርስቶስ ምእንታና ረድ ለምነልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዕልኩም? ከመይ አምሲኹም? ከመይ ቀኒኹም? እግዚአብሔር አምላኽና ዝተመስገነ ይኹን። ነዚ ቅንያት ጾም ምስ ጸሎት ምስ ምህልላ ኣሰኒና ክንጸሞ ንጸሎት ንምህልላ ኣምላኽና ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዕኡ ይኹን። ዝተማህለልናዮ ምህልላ ዝጸለናዮ ጸሎት እንጸሞ ዘለና ጾም ድማ ከምቲ እግዚአብሔር አምላኽና ዝደልየና ኮይና ጾምና ጸሎትና ሱባኤና ክንፍጽም እሞ ከምቲ ኣብ መፈጸምትኡ ሃዋርያት ነቲ ዝደለይዎ ዝተቐበሉ ንሕቶኦም ድማ መልሲ ዝረኸቡ እዚ ጾም እዚ ድማ ንዓና ብኸምኡ ክንውድኦ እሞ ደለናዮ ካብ ኣምላኽና ንቕበለሉ ኩልና ሕቶ ኣለና እሞ ንሕቶና ድማ ካብ ፈጣሪና መልሲ እንረኽበሉ ጾምን ጸሎትን ሱባኤን ይግበረልና። ቀድም ኣቢልና ወንጌል ማቴዎስ ምዕራፍ 6 ካብ ቁጥሪ 1 ክሳብ 6 ኣንቢብና ነርና ደጊመ ከንብቦኤ ጽድቅኹም ኣብ ቅድሚ ሰብ ምእንቲ ክትረአዩ ከይትገብሩ ተጠንቀቑ እንተዘይኮነስ ኣብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን እምበኣርከስ ንስኻ ክትምጽውት ከለኻ ከምቲ እቶም ግቡዛት ብሰብ ምእንቲ ኽንኣዱ ኣብ ኣባይቲ ጸሎትን ኣብ ኣደባባይን ዝገብርዎ ኣብ ቅድሜኻ መለኸት ኣይተንፍሕ ዓስቦም ከም ዝወሰዱ ብሓቂ እብለኩም ኣለኹ ንስኻ ምጽዋትካ ብሕቡእ ክኸውን እቲ ብሕቡእ ዝርኢ ኣቦኻ ድማ ብግሕዶ ክኽሰካ ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ ንስኻትኩም ክትጽልዩ ከለኹም እቶም ግቡዛት ብሰብ ምእንቲ ኽረአዩ ኣብ ኣባይቲ ጸሎትን ኣብ ቀራናታት መገድን ደው ኢሎም ክትጽልዩ ይፈትዉ እዮም እሞ ከማታቶም ኣይትኹኑ ዓስቦም ከም ዝወሰዱ ብሓቂ እብለኩም ኣለኹ ንስኻት ክትጽሊ ከለኻ ናብ ቤትካ እቶ ማዕጾኻ ዓጾ ንሕቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ ንኣምን ቃለ ቅዱስ ወንጌል ከም ፈቓድ እግዚኣብሔር ኣምላኽና ነተን ዘለዋና ቁርብ ደቓይቕ ካብዛ ዘንበብናያ ወንጌል ማቴዎስ ምዕራፍ 6 ቁፅሪ 6 እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ ዝብል መበገሲ ቃል ጌርና ክንዛረብ ኢና እሞ ኣነ ዘይኮንኩ ንዓይ ንዓኻትኩም ኣባይ ሓዲሩ ንኹልና ክዛረበና ክመኽረና ክምህረና ክገንሓና ክግስጸና ኣነ ድማ ናቱ እምበር ናተይ ምእንቲ ኸይዛረብ ኩልኹም ኣብ ጸሎትኩም ዘኩርኒ እቲ እንሰምዖ ቃሉ ድማ
أملاخنا نخلنا ناي منفس مساختي أأذنا يخفتلنا أبزن زنببنا ين بزعبا متصواتن بزعبا صلاتن يو قويتانان أملاخنان مدحانينان إيسوس كريستوس ززارب زلو إذا صحفزي نتام متصوات زيهبو نتام صلات دما زي صليو أيقونن انتاي دا نتام متصوات زهبو نتام صلات زصليو إيو ززارب زلو مخنياتو مصوات هبالله اندابلكا صلوات تصلله اندابلكا كاب أملاخ مرحاق مس أملاخ زي مهلاو كمت እግዚአብሔር ዝደልዮ ኮንካ እንተ ዘይ ጸሊኻ እንተ ዘይ መጽዊትካ እንተ ዘይ ጾምካ ዓስቢ ከም ዘይብልካ بسبب ما انت خطرقه إلكا تقبرو انت دا أخوينو دما كسارا كم مخانو إيو قال أملاخ زنقرنا زلو إذا دما كم قداماي كم مسكر نمتو أوانجل لوقاس مراف 18 كاب قطريت شعته كساب 13 زلو انت دارينا بزعبات فريساون اتسقاون اتتقاون كزارب كله كلتي يوم نصلوت أبيت مقدس يوم مسيوم اتفريساوي خصل خلو أنا أبسمون كلتا معلتي اصوم كاب جنزبي عشير يغفل كامتم كالوت سبات كترتي عمتي زموتي ويدما كمزي تقاوزي سلا زي قبركاني أمسجنكا اللهو إلو كسلي بتعبيت بجهرة ملختنا نفحة كسل خلا اتي تقاوي قنا كن علون ناب سماي كرئي اي دفرن إذا حاتيات زي قدف الليلون حاتياتو اي زرزرن افلبنا وقعه قويتاي نعاي نحاطئ محرني النابلين يسأل نبرمو اتدما حلفات صديقو نابيتو تملسي بلنا أبوتات أديتات أحوات أحات إذا زلنا يو كنيات صوميو صوم صلوت صوم مصوات صوم صبوق سنا مقبار كم زخيد قال أملاخ ينقرنا إيو أما صومنا صلاتنا مصواتنا لومي كما إزالو بسبب ما انتو الرأيو كترأيو ساب كزارب لكم ساب أين نسخاتكم كبلكم ساب كعلو لكم مصوات انتهابكم انت تسألهم سي اتهم قبوزات دما كوم او يقبري اممو كابتي اب سماي زل ابهم عاسبي يبلكمن نسخا كتمصوت كلغاسي بحبو دا اكبرو اذا يمانيتي كتب كلاسي
إذا أجاميتون أي تفلت أمو إتبحبو زجبر كايو دما أملاك دما بجهدو كخسكا ينبر نعخا ملخت أي تنفحلو أبوتات أديتات أحوات أحد إذا قال زلو من منيو نعاي نعخاتكم إيو كالوت كسمعنا كنا نزارب زلنا نحنا دما إذا سنخالوت يخن بلا كنا نمسينا نفس وكفنا إذا قال زي نعاي إيو كنبل إنا مسينا مغنياتو أبيت እግዚአብሔር አለሁና በልና አብ ጸሎት አለሁና በልና አብ ጾም አለሁና በልና ምጽዋት ባለሁና በልና ካብ አምላክ ጠፊእና ኸይንህሉ ከም ይሁዳ ምስ ክርስቶስ ከሎ ጠፊኡ ዝነበረ ከም ዝፈሪሳዊ ዝጠቀስናዮ ድማ ኣብ ቤተ መቅደስ ደው ኢሉ ዝጽል ዝነበረ ምስ አምላክ ዘሎ ዝመስሎ ዝነበረ ጥፉእ ኮይኑ ዝተረኽበ ንሕና ድማ ኣቦታት ኣዴታት ኣሕዋት ኣሓት ከምኡ ከይንኸውን ክንጥንቃቕ ግባአና ምክንያቱ ዝቃል እዚ ብዛዕባ ዘይጾሙን ምጽዋት ዘይህቡን ዘይጽልዩን ኣይኮነን ዝዛረብ ዘሎ ከመይ ገርና ክንጸውም ከም ዘሎና ከመይ ገርና ክንጽሊ ከም ዘሎና ከመይ ገርና ድማ ክንምጽውት ከም ዘሎና እዩ ኣምላኽና ዝነግረና ዘሎ እታ ኣነ ዝቕበሎ ኣነ ዝሰምዖ ጾም ጸሎት ምጽዋት እዚ ይድብለና ዘሎ ክንጽሊ ከለና ድማ እቶም ግቡዛትሲ ብሰብ ምእንቲ ክረአዩ ኣብ ኣባይቲ ጸሎትን ኣብ ቀረናታት መገድን ደው ኢሎም ክጽልዩ ይፈትውኦም እሞ ከማታቶም ኣይትኹኑ ዓስቦም ከም ዝወሰዱ ብሓቂ እብለኩም ኣለኹ ኣቦታት ኣዴታት ኣሕዋት ኣሓት ኣብዚ መምፂና ዓስቢ ከም ኣምላክ ክንረክብ ኢልና ኢና ኣብዚ መምፂና ድማ ካብቲ ሰማያዊ ኣምላኽና ዓስቢ ክንቅበል ንነብስና ድማ መድሃኒት ክንረክብ ኢልና ኢና መፂእና ዘሎና እሞ ጸሎትና ሎሚ ከመይ ኣሎ ንረአይለይ ስምዑለይ ድዩ ንሰብኣየ መበሊ ድዩ ምጽዋትና ብኸመይ እዩ ከምዚ ገበርኩልካ እንዶ ከምዚ ሃብኩኻንኖ እናበልና መጃሃሪ ዲስ ዋላ እግዚአብሔር ዝሪኦ እሞ ልዕሊ እቲ ዝሃብናዮ ድማ ኣምላኽና ካብ ኣምላኽና ዘውህብ ኮይና ኢና ንምጽውት ወይ ድማ ንጽሊ ዘሎና ንስኻ ክትጽሉ ከለኻ ናብ ቤትካ እቶ ማዕጾ ካዕጾ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽዕሰካ እዩ ኣቦታት ኣዴታት ኣሕዋት ኣሓት ማዕጾታ ዓጺና ተጸለና ኣጸልምታ ኣቢልና ተመጽወትና ንእግዚአብሔር ትማዕጾ ክፉት እዩ እቲ ጸልማት ድማ ንእግዚአብሔር ብርሃን እዩ እሞ እቲ ብሕቡእ ዝርኢ ኣምላኽና ምእንቲ ክኽሕሰና እቲ ብሕቡእ ዝሰማዕ ኣምላኽና ድማ ብግህዶ ምእንቲ ክክሕሰናሲ ሎሚ ጸሎትና ምጽዋትና ምዝቀንያት ጾም ኣሰኒና ከምቶም ግቡዛት ከምቶም መለኸት ዝነፍሑ ከምቶም ኣብ ቅድሚ ሰብ ክረአዩ ኢሎም ዝገብሩ ከይከውን እንታይ ክንገብር ግባአና ክንጥንቀቕ ይግባአና
ወንጌል ሉቃስ ምዕራፍ 11 ቁጥር 43 እንታይ ኢሉ አቶም ፈሪሳውያን ኣብ ቤት ጸሎት አውራ መቐመጢ ኣብ ዕዳጋ እውን ምስላም ትፈትው ኢኹም እሞ ወይለኹም እዚ ወይልኹም ኣቱም ዘይትጽልዩ ወይልኹም ኣቱም ምጽዋት ዘይትህቡ ኣይኮነን ነቶም ዝጽልዩ እዩ ወይልኹም ዝብሎም ዘሎ ነቶም ምስ ኣምላኽ ርክብ ኣሎና ንኣምላኽ ንፈልጦ ኢና ኣምላኽ ድማ ይፈልጠና እዩ ዝብሉ ግን ጸሎቶም ናይ ትዕቢት ጸሎቶም ልዕሊ ሰብ ክረኣዩ ስለ ዝደልዩ ኣብ ዕዳጋ ኣብ እኩ ሰብ ድማ ሰብ ክሳለሞም ሰብ ድማ ከኽብሮም ስለ ዝደልዩ ወይለኹም ንዓና እዚ ከምኣቶም ከይትኾኑ ንስኻትኩም ድማ እንታይ ግበሩ እዩ ዝብለና ዘሎ ተጠንቀቁ እቲ ብሕቡእ ዝርኢ ኣቦኹም ብግህዶ ክኽሕሰኩም እዩ ኣብ ካልኣይ መጽሓፍ ነገሥት እንተዳእሪኢና ምዕራፍ 33 ይቕረታ ምዕራፍ 4 ቁጥሪ 33 ኤልሳዕ ናብታ ቤት ኣትዩ ከዓ ድሕሪ ክልቲኦም ነቲ ማዕጾ ሸጎሮ ኣብ እግዚኣብሔር ከዓ ለመነ ነቲ ማዕጾ እንታይ ገርዎ ሸጎሮ ድሕሪ ክልቲኦም መን ይምስኡ ዘሎ ዝመተ ቆልዓ ወድታ ሽናማዊት ተጸዊዑ መጺኡ ብክንደይ ለመና ድሕሪ ነዊሕ ዝተረኽበ ቆልዓ መይቱ ኤልሳዕ ግና ንኹሎም ንደገ ውፅዩ እሱ ከዓ እትኸሎ ነታ ማዕጾ ዓፅዩ ነቲ ማዕጾ ሸጒሩ ናብ እግዚኣብሔር ለመነ እሞ እቲ ቆልዓ ድማ ዕንጥሻው ኢሉ ከም ዝተሰአ እታ ምዕራፍ ኩላ ነንብባ ብድሕሪኡ ውልዳ ድማ እታ ትነብዕ ዝነበረት ወዳ መይትዋ ተስዩ ውሉዳ ድማ ሓቂፉ ነታ ወላዲት ከም ዝሃባ እዩ ክብርና ኣምላኽ ይኹን ብሕቡኡ ለሚኑ ብግህደ ድማ ኣምላኽ እንታይ ገርዎ ክሒስዎ ምዉት ተገኒዙ ናብ መቃብር ከኣቱ ዝዳሎ ዝነበረ ቆልዓ ሓደ ወዳ ልዕሊኡ ወይ ትሕቲኡ ዘይነበራ ሰበይቲ ብሓዘን ትቕሎ ዝነበረት ድማ ሓዘና ናብ ሓጎስ ብኽያታ ድማ ናብ ሰሓቕ ነቲ ምዉት ድማ ህያው ገሩ ድማ ነቲ ኩነታት ቀየሮ እግዚኣብሔር ኣምላኽና ስለምንታይ ብሕቡእ ማዕፃ ዓፅዩ ስለ ዝለመነ እግዚኣብሔር ድማ ብግህዶ ንኤልሳዕ ነቲ ቆልዓ ካብ ምዉታት ተንስኡ ነዲኡ ከም ዝሃባ ኣቦታት ኣዴታት ኣሕዋት ኣሓት ኣምላኽና ነዚ እዩ ዝመስል ልክዕ ተመሳሳሊ እውን ሐዋርያ ጴጥሮስ ኣብ ግብረ ሐዋርያት ምዕራፍ 9 ቁፅሪ 4 ጴጥሮስ ግና ንኹላተን ናብ ወፃኢ ኣውፅኡ ተንበርኪኹ ጸለየ ናብ ትሬሳኣ ግልጽ ኢሉ ከዓ ጣቢታ ተንስእ በላ ኣዒንታ ቋሓበለት ንጴጥሮስ ምስ ረኣየቶ እውን ኮፍ በለት ክብርን ኣምላኽ ይኹን እታ ቆልዓ እንታይ ዝኾነት እያ ነራ ዝመተት እያ ነራ ነተን ከቢበንኣ ዋይ ዋይ ክብላ ዝጸንሓ ክበኽያ ዝጸንሓ ንስ እንታይ ገበረን ንኹለን ንደገ ውፅአን በይንብታ ገዛ ምስ ሳረይሳ ተረፈ ተንበርኪኹ ናብ ኣምላኽ አንቃዕረረ ጸለየ ናብቲ ረይሳኣ ድማ ጠመተ ጣቢታ ተንስኢ ኢሉ ድማ ጸዋዓ እሞ ኣዒንታ ቋሓበለት ንጴጥሮስ ምስ ረኣየቶ ድማ ኮፍ በለት ኣቦታት ኣዴታት ኣሕዋት ኣሓት ኣምላኽና ቀረባ እዩ ለሚ ኣላምና ኣይጠፊእና ናብ ኣምላኽ ኣቃራርባ ተባላሽና ኣምላኽ ጴጥሮስ ኣምላኽ ኤልሳዕ እዩ ኣምላኽና እቲ ንዓታቶም ዝሰምዐ ክሰምዓና እቲ ንሳቶም ብሕቡእ ደልየ እሞ
بجهد ما زحته توز ملسلم حجون أملاخنا حطونا خملس قربان برحق أيكونن زكالم بر زي كالو أيكونن نحنا جنا كماي إلنا نصلي كماي جرنا كلنا جرنا ناب أملاخ نقرب علونا سلازي تتنققوا كما يلكم كتصليوا كما يلكم مصوات كتبوا كم زلكم تتنققوا اتي تصليوا وصلات اتي اتهبوا مصواسي انا زريئو انا زسمعو يخونمو انا دما بقهدو كخحسكم ايه لمكو جابير يخدنا النمبر نقول انت يخوينو رأيوني سمعني ملخت إننا نفحها تباي فريساويان ايو نعنا لومي عاب كندي عاب كدما أملاخ ممقوسي صومنا صولتنا مصواتنا موقس زغون زلو كل انت يخوينو نايسغا نغير كوينو كل انتاي كوينو اب كبابي يزلو سب كما يطغى عليه كوينو انبر املاخنا بحبو انت دلينايو بجهدو زملسلنا نتبصل ما زدلنايو ببرهان دما ددلنايو كم ذهبنا املاخنا انتاي كل بايديو ابتن بداميل معرف شديشتا معرف كل أنت دارينا داريس زبها النجوس نجيسلو زنبرة دانيال مروخي نرو أب أورجا بابيلون جنا صبوا سرح تسوعي زنبرة بخلو سرح دما إن كزي نبرة ينرو اتمدك هاجرجن زتماريخو تسديدو كال زعليته بزمتيو لعلينا كهوني لم كاني أملو بسرحو حنت نجر شيء نملو نعم نقص كيدم كنت أميلم نقص نزين ثلاثة معلتي كله نباخا زي سجدة نعخا زي يملخه انت يخوني لما أب قد أنا بستي يدربه نزد ما كم حقي أصنعيو مسبلوه السودما حراي نزل ثلاثة معلتي كل نباي يسجد كل دما نباي يملخ إلو مسفقد اللهم اتاخلا جزءات بابيلون دما جزء ناب نقص داريوس أبراخا دما ناب نقص داريوس كتمبركا كلا نبي دانيال جنا نتسمعين مدرن زفتره أملاخ إسرائيل مبر نخالق أي سجدن نخالق أي ملخن إلو أبتا معرف شديشتا قطر عسرته دانيال دما إذا حقي كم تتصحفه مسفلته نابيتو خده إتان مساقوتي إتا أبدر بزنبرت بيتو ناب إيرساليم أبيلن تخفيت النبرامو كم تقدم زقابرو زنبره 3 ساعة معلتي أب كدما أملاخو ببركو إنا تنبركخه سأليان أمسجنن جزءات بابيلون تأتخون زلا تناوس يا زلا كلنا بداريوس ياتقوي زلا كمتي أبتن بيت إرمياس مراف 17 قصر 5 سنتا يزبلنا إتا أبسب زو كل سنتا يخونيلو رقم يخونيلو إتا أبسب زو كلسي رقم يخون نبي دانيال جنا نابسب زي كونه نابتنا أملاخ زي أمن تراسب نقص زي كونه نابت أملاخ سماي ناب جزء خيدو
ናብተን ናብ ኢየሩሳሌም ገጸን ዝኸፍታ መሳኹቲ ገጹ ቢሉ ከፊቱ ተንበርኪኹ ጸለየን ኣመስገነን 3 መዓልቲ ዝኣክል ብድሕሪኡ ኣብ ቅድሚ ዳርዮስ ንጉስ ክሰግድ ኣይተረኽበን እቲ ኣብ ግዝኣትካ ቀሚጥካዮ ዘለኻ እቲ ዝኻኣለ ዓልየቱ እስራኤላዊ ናባኻ ይሰገደን ንዓኻ ድማ ኣየምለኸን ተባሂሉ ተኣሲሩ ናብቶም ጾሞም ዝቐነዩ ኣናብስ ክድርበ ምስ ተፈርደግና እቶም ኣናብስ ተቐቢሎም ሓንቲ ገበርዎን ምክንያቱ እቲ ብሕቡእ ዝጸለዮ እቲ ብሕቡእ ንኣምላኽ ዘመስገኖ ብግህዶ ድማ ኣፍ ኣናብስ ተዓጽዩ ዝያዳ ነቶም ዳንኤል ሕጆሞ ዝኸዱ እሳቶም ክድርበዩ ከለዉ ግን ኣብኣቶም ከይበጽሑ ከለዉ እቶም ኣናብስ እናዘለሉ ከም ኩዕሶ ተቐቢሎም ከም ዝወሓጥዎ ይነግረና ኣቦታት ኣዴታት ኣሕዋት ኣሓት ኣምላኽና ሕያዋ እዩ ንድለዮ ተረካቢ እዩ ንለምኖ ወሃቢ እዩ ንጸዋዓዮ ሰማዒ እዩ ንኳሕኳሓዮ ድማ ከፋት እዩ ኣጻዋውዓና ኣላምናና ኣኳሕኳሓና ኣዳላለያና ግና ሎሚ ተባላሽና ዘሎ እምበር ኣምላኽና ነዚ እዩ ዝመስል ምክንያቱ ዓይንቲ እግዚኣብሔርሲ ናብ ጻድቃን ኣእዛኑ ድማ ኩሉ ግዜ ናብአን ኢሉ ናብ ኣውያቶም እየን ኢሉ ኣብ መዝሙር ዳዊት መዝሙር 34 ቁጥሪ 15 ዓይንቲ እግዚኣብሔር ናብ ጻድቃን ኣእዛኑ ከዓ ናብ ኣውያቶም እየን ሎሚ የዓይንቲ እግዚኣብሔር ናባና ኣእዛን እግዚኣብሔር ናብ ኣውያትና ናብ ጸሎትና ክሪኣ ክሰምዓ ከምቲ እግዚኣብሔር ዝደልየና ኮይና ክንጸውም ክንጽሊ ምጽዋት ክንህብ ከምቶም ግቡዛት ዘይኮኑ መለኸት እናነፍሑ ዓስቦም ዝወሰዱ ከምኣቶም ከይትኾኑ እንታይ ግበሩ ተጠንቀቑ እሞ ኣቦታት ኣዴታት ኣሕዋት ኣሓት ኣምላኽና ብኸምዚ እንተደሊናዮ ብኸምዚ እንተጸውዒናዮ ብኸምዚ ድማ ካብቲ ዝሃበና እንተ ደኣ ዝግብኣና ጌርና እቲ ካብኡ ንቕበሎ ድማ ብዙሕን ዘለዓለማውን እዩ እሞ ብኸምዚ ነዚ ጾም እዚ ምጸሎት ምስ ምጽዋት ኣሰኒና ክንጸሞ ንዓይኒ ኣኻትኩም ኣምላኽና መንፈስ ቅዱስ ልኢኹ እቲ ክንኮነ ዝግብኣና ክንከውን ባዕሉ የቕንዓና ምክንያቱ ንጽሊ ኣለና ካብቲ ዝሃበና ምጽዋት ንህብ ኣለና ቤተ ክርስቲያን ዝኣዘዘቶ ኣጽዋማት ንጸውም ኣለና ግን ከምቲ ንጸሞ ከምቲ ንጽልዮ ከምቲ ንህቦ ግን መልሲ ንረክብን ኣሎና ዋላ እታ ኣብ ማሽን ተኣቱ ቅርሺ ከምጢልካ እንድሕረት ኢኻ ሪጀክት እያ ትገብራታ ማሽን ኣይተቐበላን እያ ስለምንታይ እንታይ ኮይና በቲ ቁናዕ እየተኻላን እያ እሞ እቲ ጸዋዒትና ጸሎትና ኩሉ ድማ ኣብ እዝኒ እግዚኣብሔር ክበጽሕ ድማ እንታይ ይኹን በቲ ቁኑዕ ክኸውን ኣለዎ እዚ ኣገረ መልእኽተይ ክዓጽየ ኣብ ሮሜ ምዕራፍ 8 ቁጥሪ 5 ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቶም ፈሪሳውያን ኣብ ጾሞም ኣብ ጸሎቶም ኣብቲ ህያቦም ከም ሓሳብ ምንታይ ይነሩ ሓሳብ ስጋ ይነሩ ስለዚ እዩ ወይልኹም ዝበሃሉ ነይሮም እሞ ንሕና ኸሎሚ ከምኣቶም ኮይና ወይልኹም ከይንበሃል እቶም መንፈሳውያን ግና ነቲ ናይ መንፈስ እዮም ዝሓስቡ እሞ ንጾምና ንጸሎትና ንምጽዋትና ናይ መንፈስ እንተሓሰብና ናብ ሰማይ እናጠመትና ምስ ዘለዓለማዊ ኣምላኽና ድማ
ርክብና ጽኒዕና ክንጸሞ ክንጽሊ ምጽዋት ክንህብ ንኹልና ኣምላኽና ይሓግዘና ኣብቲ ነጉድሎ እናመለአ ኣብቲ ንደኽሞ ሓይሊ እናሃበ ኣብቲ ንጋገዮ እናዓረመ እቲ ብሕቡእ ዝርኢ ኣምላኽና ብግህዶ ድማ ንኹልና ክኽሕሰና ሰናይ ፍቓዱ ይኹነልና እጾም እዚ ኩሉ ነገርና ዘቕንዕ ዘዕሪ ዘጸብቕ ክገብረልና ኣምላኽና ድማ ንኹልና ፍቓዱ ይኹነልና ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ንኹልና ይሓግዘና ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ ነዞም ደቀና ወድና ኣቤል ጽሙቕ ኣቢሉ ድማ ከም መሓላለፍ እሞ ቅርብ ንተዓገስ ክብርና ኣምላኽ ይኹን In the name of the Father, the Son, and the Holy Spirit, and one God. Amen. So, I'm just going to take some time to sort of summarize what I was saying. The topic of today was prayer, and the gospel of today was Matthew chapter 6, verses 1 through 6. Giving to the needy. Be careful not to do your acts of righteousness before men, to be seen by them. If you do, you will have no reward from your Father in heaven. So when you give up to the needy, do not announce it with trumpets, as the hypocrites do in the synagogues and on the streets, to be honored by men. I will tell you the truth, they have received their reward in full. But when you give to the needy, do not let your left hand know what your right hand is doing, so that your giving may be in secret. Then your Father, who sees what is done in secret, will reward you. Prayer. And when you pray, do not be like the hypocrites, for they love to pray standing in the synagogues and on the street corners to be seen by men. I will tell you the truth, they have received their reward in full. But when you pray, go into your room, close the door, and pray to your Father who is unseen. Then your Father, who sees what is done in secret, will reward you. Right. So, through these 6 verses, we learn about acts of righteousness, right? We learn about giving to the needy in secret, but we also learn about prayer. And what I want to focus on is the latter, which is prayer. So I want to focus especially on verse 6. But you, when you pray, go into your room, and when you have shut your door, pray to your Father who is in the secret place, and your Father who sees in secret will reward you openly. So, when they tell us to shut our door, when they tell us to go in secret, is this God asking us not to pray inside of churches? Is he asking us not to pray inside of public settings in general? You know, we have all these events where we're constantly praying, whether it be weddings, whether it be, here in liturgy itself, right? Is he saying that we must be in isolation every time we try to speak to God? Right? That's not what he's telling us. Because even if we look in Daniel chapter 6 verse 10, now when Daniel knew that the writing was signed, he went home, and in his upper room with his windows open towards Jerusalem, he knelt down on his knees 3 times that day and prayed and gave thanks before his God, as was his custom since early days. So God is not telling us to go in secret and to pray in secret, right? So what does it mean then? What does shut the door mean, right? So when St. John Chrysostom was reading the chapter, he sort of gave a commentary. It says, "But I suppose that it is not the place that the Lord here refers to, but the motive of him that prays. For it is praiseworthy to pray in the congregation of the faithful, as it is said in your churches, bless ye God. Whoever then so prays as to be seen of men does not look to God, but to man. And so far as his purpose is concerned, he prays in the synagogue.
But he whose mind in prayer is wholly fixed on God, though he pray in the synagogue, yet seems to pray with himself in secret, right? So he wants us not to isolate ourselves physically, but to isolate ourselves mentally, right? To shut the doors of our lives, to separate ourselves from all worldly desires and to be with him one-on-one, right? It says in the Bible that one cannot serve two masters, right? For if they serve one master, they're bound to betray the other master, and if they serve the other, they're bound to betray the first master, right? So therefore, whenever we pray, whenever we're going about praying, what we have to do is clear our minds, right? Forget of the world, because now we are in a moment where we're talking to God and God solely. And God is not of this world, right? So this shows that prayer isn't just words, right? But rather, it is a deep connection with God, right? And real prayer, the power of real prayer is that it aligns our heart with God's will, right? And, okay, so before I continue onwards, I want to read from 2 Kings, just a short excerpt. It's Kings chapter 4, 2 Kings chapter 4, verses 32 to 37, just real quick. All right. So when Elisha came into the house, there was a child lying dead on his bed. He went in, therefore, shut the door behind the two of them, and prayed to the Lord. And he went up and lay on the child, and put his mouth on his mouth, eyes on his eyes, and his hands on his hands. And he stretched himself out on the child, and the flesh of the child became warm. He returned and walked back and forth in the house, and again went up and stretched himself out on him. Then the child sneezed 7 times, and the child opened his eyes. And he called Gehazi and said, "Call this Shunammite woman." So he called her. And when she came in to him, he said, "Pick up your son." So she went in, fell at his feet, and bowed to the ground. Then she picked up her son and went out. Right? So this ties back to the power of a true prayer, right? If we are able to forget everything and be able to align ourselves with God, right? He will work through us. He will be able to extend his arm through us, use us as a vessel, right? For his power. And so another example would be in Matthew chapter 14, verse 23, when this is the passage where Jesus walks on water. Before that event, it says, and when he had sent the multitudes away, he went up on the mountain by himself to pray. Now, when evening came, he was alone there. Right? Again, we see isolation. Again, in a different example, from Acts chapter 9, verse 40, but Peter put them all out and knelt down and prayed. And turning to the body, he said, "Tabitha, arise." And she opened her eyes, and when she saw Peter, she sat up. Right? So I really like the way that this is worded specifically, because it still notes, I like the way that both of these are worded, right? The first one said that Jesus sent the multitudes away. And over here it's saying that Peter put them all out. So Peter is taking them all out. Jesus is sending everyone away, right? Earlier in the chapter, in Acts chapter 9, it states that the women were weeping, that they were showing garments that Tabitha had made before her passing, right? So let's ask, why is Peter removing them? What's the purpose of that? Peter is removing them because he wants isolation with God and he wants to focus on God, right? He doesn't want to be distracted. He doesn't want to have other stuff inside of him, any thoughts, any confusion, any distractions, right? Just a straight line between him and Christ. So in Matthew chapter 13, verses 45 to 46, it says, "Again, the kingdom of heaven is like a merchant seeking beautiful pearls, who, when he had found one pearl of great price, went
and sold all that he had and bought it. Now, I want to focus mainly on the fact that he sold all that he had and bought it. If the kingdom of heaven is seeking out people, right, is leaving everything out to collect righteous people, right, and they're exalting humans, bringing humans up to that level, right, how is it that we don't do the same with God, right? God is, what we should do is we should sell everything that we have, forget everything that we have, and we should approach God with a clean heart, right? In Psalms 34:15, it says that the eyes of the Lord are on the righteous, and his ears are open to their cry. So I want to ask, who are the righteous, right? So I looked it up, and the word is defined as morally right or justifiable. Now I want to ask, who is just and who is always right? It's no human. It's always God, right? And so the person who is righteous would be those who lean on and take refuge in God, right? Not those who lean on their own understanding, or not those who lean on anything of this world, right? So for my closing, I want to quickly mention Romans chapter 8, verse 5. For those who live according to the flesh set their minds on things of the flesh, but those who live according to the Spirit, the things of the Spirit. So in our lives, let us focus on things of the Spirit and steer away from things of this world, right? Let us reside in the Spirit and take refuge in Christ, so that we may get closer to him, so that we may gain that connection, right? May God grant us all the strength to shut the door and remove any distraction, and may he accept our fast and our prayers. Glory be to the Father, and to the Son, and to the Holy Spirit. Amen. ቃል ሕይወት ይስማዕልና በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ ብስም ቅዱስ ስምከ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍስ በጃ ኩሉ ዓለም መስዋዕት ድኅነትና ክርስቶስ ካዳና በጊዕ ፋሲካና ኮይታ ኮይቶት ክርስቶስ ፈጣሪ ምስጋና ይምጻእከ በሰማይ በምድር እምነትና ንፍና ባሕርዳና መንፈስ አብንና ባርክ ጉባኤና ወሃቤ ሕይወት ጸጋ አሜን ሃሌሉያ ጸሎቱ
ጸለቶም ተቐበል ገልገልትኻ ናይ ሰብኡትን ኣንስትን ብዙሕ ድኻም ዝመጹ ናብ ቤተ መቅደስካ መድኃኔ ዓለም ብዙሕ ድኻም ዝመጹ ናብ ቤተ መቅደስካ መድኃኔ ዓለም ብዙሕ ድኻም ዝመጹ ናብ ቤተ መቅደስካ መድኃኔ ዓለም ብብዙሕ ድኻም ዝመጹ ናብ ቤተ መቅደስካ መድኃኔ ዓለም ተወከፍ ጸሎቶሙ ለአግብርቲከ ወለአእማቲከ ተወከፍ ጸሎቶሙ ለአግብርቲከ ወለአእማቲከ እለ ጻመው ወመጹ ጽርሐ መቅደስከ መድኃኔ ዓለም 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 ጸሎቶም ተቐበል ናይ ኣገልገልትኻ ናይ ሰብኡትን ኣንስትን ጸሎቶም ተቐበል ናይ ኣገልገልትኻ ናይ ሰብኡትን ኣንስትን ብብዙሕ ድኻም ዝመጹ ናብ ቤተ መቅደስካ መድኃኔ ዓለም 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 ሰላም ለኪ እንዘ ንሰግድ ንብለኪ ማርያም እምነ ናሰበ ቁአኪ እምአርዌ ነአዊ ተማህፀነ ብኪ ሰላም ለኪ እንዘ ንሰግድ ንብለኪ ማርያም እምነ ናሰበ ቁአኪ እምአርዌ ነአዊ ተማህፀነ ብኪ በእንተ ሐና እምኪ ወኢያቄም አቡኪ ማህበረ ነዮሚ ማህበረ ነዮሚ ማህበረ ነዮሚ ድንግል ባርኪ በእንተ ሐና እምኪ ወኢያቄም አቡኪ ማህበረ ነዮሚ ማህበረ ነዮሚ ማህበረ ነዮሚ ድንግል ባርኪ ሰላም ለኪ
እንዘንሰግድ ንብለኪ ማርያም እምነ ናስተበቁአኪ እምአርዌነ አዊተ ማህፀነ ብኪ ሰላም ለኪ እንዘንሰግድ ንብለኪ ማርያም እምነ ናስተበቁአኪ እምአርዌነ አዊተ ማህፀነ ብኪ በእንተ ሐና እምኪ ወኢያቄም አቦኪ ማህበረነ ዮሚ ማህበረነ ዮሚ ማህበረነ ዮሚ ድንግል ባርኪ በእንተ ሐና እምኪ ወኢያቄም አቦኪ ማህበረነ ዮሚ ማህበረነ ዮሚ ማህበረነ ዮሚ ድንግል ባርኪ ሰላም ለኪ እንዘንሰግድ ንብለኪ ማርያም እምነ ናስተበቁአኪ እምአርዌነ አዊተ ማህፀነ ብኪ ሰላም ለኪ እንዘንሰግድ ንብለኪ ማርያም እምነ ናስተበቁአኪ እምአርዌነ አዊተ ማህፀነ ብኪ በእንተ ሐና እምኪ ወኢያቄም አቦኪ ማህበረነ ዮሚ ማህበረነ ዮሚ ማህበረነ ዮሚ ድንግል ባርኪ በእንተ ሐና እምኪ ወኢያቄም አቦኪ ማህበረነ ዮሚ ማህበረነ ማህበረነ ዮሚ ነፍሰይ ናብ አምላኽ ማቁባ አዳወ የልዕልና ባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ አምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ ማቁባ ኣዳወ የልዕልና ባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ ማቁባ ኣዳወይ የልዕልና ባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ኣምላኽና ስለ ኩሉ ተመስገን። ሕጉስ እንተሎ ይዘምር ዝጸበቦ እንተሎ ድማ ይጸልይ ኢልካናኻ እሞ ኣምላኽና መዝሙርና መዝሙር መላእኽቲ ከም ተቐበልካ ተቐበለልና ኣብ ሓጐስናን ደስታናን ምንጭ ሓጐስን ደስታን ንስኻ ምዃንካ ፈሊጥና ብመዝሙር ከነመስግነካ ኣምላኽና ኣመስገን ትግበረና።
ተጸበና ተጨነቀና ተኸበደና ድማ ዓቕልኸ ነጽብብ ደይኮናስ ንዓኻ ብእምነት ክንቀርበካ ንዓኻ ኣሚንና ብጸሎት ክንጽዋዓካ እምነት ወስኸና ኣምላኽና እጾም እዚ መርኣይ ገጽካ ግበረልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባእየን ግበረልና ብሰላም ኣጀሚርካ ብሰላም ኣፈጽመና ከምቲ ቃልካ እቲ ብሕቡእ ዝርኢ ኣቦኹም ብግህዶ ክሕሰኩም እዩ ከም ዝበልካና ኩሉ ንገብሮ ንጸሞ ንጽልዮ ንምጽውቶ ኩሉ ነገር ናባኻ ንቕርቦ ኣምላኽና መለኸት ክነፍሓሉ ስምና ክነጸዋዓሉ ዘይኮነስ እንታይ ደኣ ኩሉ ንኽብርካ ኢልና ኸነቕርቦ ኣምላኽና ስኻ ሓግዘና ስኻ ተኸቢርካሉ ካብ ክብርኻ ክብሪ ክንቀበለሉ ኢና እማ ኣምላኽና ኩሉ ነገርና ናባኻ ንጥምተሉ ግበረልና ኣምላኽና ነመዋት ሰብ ዝውከል ርጉም ይኹን ኢልካ ኢኻ እማ ኣምላኽና ትውክልትና ሓይልና ምጥማትና ኩሉ ነገርና ናባኻ ክኸውን ሕጂ እውን ኣምላኽና ስኻ ሓግዘና ንሕና ኣብዛ ሰዓት እዚኣ ኣብ ምስጋና ኣብ ጸሎት ኣለና ኣብዛ ሰዓት እዚኣ ድማ ኣብ ቤት ማእሰርቲ ኣብ ጎዳጉዲ ኣብ ኢድ ሓያላት ኣብ ኢድ ጨካናት ዝወደቑ ኣብ ስቓይ ኣብ ሕማም ዘለዉ ኣብ ጥምየት ኣብ ዓጸቦ ዘለዉ ኣብ ሓዘን ኣብ ብኽያት ዘለዉ ኣለዉ ኣምላኽና ንኩሎም ድማ ከከምቲ ዘድሊ ጌርካ እግዚኣብሔር ኣምላኽና ይሐጉሰልና ቅዱስ እግዚኣብሔር ኣምላኽና ዝወለድናዮም ኩሎም ድማ ንስኻ ኻሂብካና እሞ ንሕና ድማ ናትካ ገርና ኸነዕብዮም ሓይሊ ሃበና ንዓኻ ዝኾኑ ግበረልና እቶም ኣብ ቤትካ ንሪኦም ዘለና ኣምላኽና ኣብ ቤትካ እትከሉ ዝፈርዩ ግበረልና ነቶም ካብ ቤትካ ዝረሓቑ ኣብነት ኮይኖም ዘቕርቡን ዘምፁን ተበተኑ ዝእክቡ ግበረልና ነቶም ተኣኪቦም ዘለዉ ከይብተኑና ኣምላኽና ናባኻ ነቕርቦም ኣለና ሓለዋናህና ንእሽተ እያ ሓለዋናትካ ግና ሙሉእ ይጎደሉ ዘይብሉ እሞ ናባኻ ናብ ሓላዊ ናብ ዘይትተኸስ ኣምላኽ ናባኻ ነማዕቕቦም ኣለና ኣብ ሕማም ዘለዉ ኣምላኽና ፈውሰልና ኣብ ሓዘን ዘለዉ ኣጻናንዓልና ወፊሮም ዘለዉ ድሓን የእትወልና ገሾም ዘለዉ ድሓን ምለሰልና ሕጂ ድማ ኣምላኽናንን ናብ ቤትና ብድሓነ ሰላም ምለሰና እጾሙ ኣምላኽና ነቦታትና ሃዋርያት ሕቶኦም መሊስካ ኣለምኻሞን ኩልና ድማ ሕቶ ኣለና እሞ ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ድማ ግበረልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእኽትኻ ሓልወና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ መልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረ ጊዜና ኣምላክን ሙዳን ኢየሱስ ክርስቶስ ካኒከ ካና ስረ ኃጢአት ድምሳሲ አበሳ ወልዱ ለበር ከሳተ ብርሃን አንቱም አብየ ካናት ወአብየ ዲያቆናት ወዶን ሳይሩ ገጻናት በበስምክሙ ኩኑ ፍታኑ ንጻህነ ይረሰነስ ኩሏን ስሜት ዚዮ ማህርነ ክርስቶስ መልአክ ሰብ ተኽልተ ዚዮ ማህርነ ክርስቶስ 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 ከመን በእንተ እግዝእትነ ማርያም ማህርነ ክርስቶስ መልአክ ሰብ ተኽልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም
መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማይ